عنقታት አባህልን ኪነ ጥበብን ዘድህብ ሶሙናዊ መደብ አብዝ መደብ ሀገራውን ዓለም ለኻውን ዛዕባታት ባህልን ኪነ ጥበብን ይቀርቡ عنقታት سلام كما يتقنيو كبرانن تخاتلتي ابنايلوم مدبنا ابهرسب ايروب زكايد بهلاوي حزباو تساتفو مرصا مرحتي مالتون اونا زدهبينا حدنا لكم قريمنا زلنا مكونن يبرح كم زصعب حوادي تقريبا لكم لكم سناي مكتتال ኢትዮጵያ ኣብ 3000 ዘመና ዝተፋላለዩ ስርዓተ ማሕበራታት ተኣናጊድ እያ መንግስታውን ህዝባውን ስርዓታት ዘተኣናገደት ኢትዮጵያ ህዝቢ ኣብ ሓደ ከባቢ ተኣኪቡ ባዕሉ መራሕቲ ዝመርጽሉ ከይድታት ዘወነነ ህዝብ እዩ ስርዓት ጋዳ ህዝባዊ መረጻ ህዝቢ ኢሮብ ኣውናን ህዝባዊ ባይቶን ገለ ተጠቀስት እዮም ህዝባዊ መረጻ መራሕቲ ህዝቢ ኢሮብ ወይ ድማ ኦና ህዝቢ ኣብ ሓደ ከባቢ ተኣኪቡ መራሕቱ ብሕድሕድ ተወላዲ ዝመርጽሉ ከይድ እዩ ህዝባዊ መረጻ ኦና ህዝቢ ኣብ ሓደ ከባቢ ኮይኑ ድምጹ ንዝመርሖ ዝመርጽሉን ዘውርደሉን ከይድ እዩ በተሳትፎ ህዝቢ ዝተመረጹ መራሕቲ ኦና ኣብቲ ሕብረተሰብ ንዝፍጠር ዘይምቅድዳውን በእስን ዝበሉ ጸገማት በቀዳምነት ዝፈትሑ መራሕቲ እዮም ማሕበራዊ ፍትሕን ዘድልዮ ድማ በቶም ዝተመረጹ አባላት ኦና ይፍታሕ በህዝቢ ኢሮብ ልዕል ክብሪ ዘለዎም እቶም ተመረጥቲ ብዲሞክራሲያውነትን ፍትሓውነትን ዘመናዊ ዲሞክራሲ ምስ ዝበጽሖ ብርኪ ማዕረ ዕድል ዝህብ ተሳትፎ ዘለዎ እዩ ተሳትፎ ደቂ ኣንስትዮ እንትኾነውን ልዕል ክብሪ ዝህብ እዩ ህዝባዊ መረጻ ህዝቢ ኢሮብ ኦና ማለት ናይ ባዕለይ ወይ ድማ ናተይ ንጉስ ዝብል ትርጉም ከም ዘለዎ ነባራይ ከተማ ደውሃንን በዓል ዕድመ ጸጋን ዝኾኑ ኣይተ ንጉሰ ሰባ የብርሁ ኦና ማለት ናተይ ንጉስ ማለት እዩ ዮና እዩ ዝበሃል ኦና ጥራሕ ኣይኮነን ዮና ባዕሉ መሪጹ ስለ ዘሎስ ናተይ እዩ ዝብል ዘሎ ዮና እዩ ዝበሃል ኦና እንተ ተባሂሉ ናይ ካልኦት ሹመይና እንትኾይኑ ንሕና ናይ ካሊ ዓዲ ሹመይና እንትኾይኑ ጥራሕ ኦና ኤገለ ክንብልና ናተና እንትኾይኑ ግን ኣነ ባዕለይ ዮና ባቋራጽ ቲ ቀስን ተቢልካ ግን ትርጉሙ ክትፈልጥ ዮና ንብል እዚ ናተይ ንጉስ ማለት እዩ እዚ ቋንቋ ናይ ባዕሉ ዓርሱ ዝኻኣለ ኩለን ንጉስ ክብል ካሊእ ክብል ኩለን ናይ ባዕሉ ትርጉም ስለ ዘለዎ ዮና ማለት እዚ ናይ ንህቢ ንግስቲ ማለት እዩ ናይ ንህቢ ንግስትን ጥጥፍያ ካብ ሓንቲ ዒስለ ኦና ማለት ይበሃል እዚ ንግስቲ ኣታ ሽማንሳው ታናይ ንህቢ ኣታሒዝናውን እንተሪኢናውን ሓደ እዩ ዝኸውን ዘሎ ማለት እዩ ተመረጻ ኸይድ ድማ ተቀምሉ ቆጽሊ ግርቢያ እዩ ንሱ ዝተመረጸሉ ምክንያት ከትርጉም ናይ ባዕሉ ታይ ይብሉ ንሱ ህዚ ካብዘን ኩለን እተን ንህቢ መብዛሕትኡ ንህቢ ዘይበልዖ ማዓር ወይ ከዓቲ ሽምዒ ካብ ገሊአን ሽምዒ መብዛሕትኡ እንደገና ማዓር ዘይብሉ እውን የለን ህዚ መጀመርያት ሽምዒ ይከብሞ ድሓር እንደገና ተዓላልሹ ብማዓር ይምላእ ህዚ ካብዚኣተን ኦማት ናይ ግርቢያ እዩ ዝተመረጸ ማለት እዩ ካብ ብዙሕ ኦማት ወሓንዋሕ እዩ ዝበሃል እቲ ማዓር እውን ካብ ኩሉ ዝተመረጸ እዩ እንደገና እውን ዓመታት ይወስድ ተቕኒትካዮ ማለት እዩ ኣይበላሽው ገሊአን ዝበላሽዋ ካብ 6 ወርሒ ድሓር ዝበላሽዋ ማዓራት ኣሎ ማለት እዩ ካብ ሰራው እንደገና ካሊ ስቁሕ ይበሃል ኣብ ዓዲና ማለት እዩ ንሱ ህዚ ካብ 6 ወርሒ ድሓር ኣብ ሓንቲ ሓርቢ ኣብ ዓዲና ኣብ ሓርቢ እዩ ዝቕመጥ ጎማ ገለ መለ ህዚ ተለሚዱ እምበር ኣብ ሓርቢ ተቐሚጡስ ግዜ ወሲዱ ካብ ዳርጋና ብ8 9 ወርሒ ተጸኒሑ ሶኢሉ ቲ ማዓረቱ ጽቡቕ ኣይኮነን ንንህቢ እውን ኣብ ውሽጢ ንህቢ ተቐሚጡ እውን ተንህብኑ እንተበሊዐን እውን ታንግስቲ ትመውትሞ ባዕሉ እውን ቀስ በቀስ እና ተወደአ ይኸይድ ተንገሊአን ማለት እዩ ብዙሕ ኦማት ኣሎ ዳርጋ ኣብ ዓዲና ካብ ዘለዎ ኦማት መብዛሕትኡን ከመኣ ባህርያት ዘለወን ኦማት ኣለዎ ማለት ሓርጋጎ ዝበሃል ኣሎ ባዕሉ ንሱውን ኮሞ ሰራው ዝበሃል ኣሎ ንሱውን ኮሞ ስቁሕ ዝበሃል ኣሎ ንሱውን ኮሞ እተናይ ግርቢያ ካብ ኩለን ካብ ካልኦት ዕድመ ተቐሚጥካዮስ
حد حماق زبن انت قاطيمو حد خليت زبن انت حماقو ابرابع عاي زبن زبلا ايو نسو دخالي وغنون تراح نسو يكونن كتبل تخيل كونتا تلو مالتي اصا هذه اصا مودع انت خوينو حقينا تغير بيعي زبال امبر سؤال كاز هنا اوم سسري خاص اصا يتوادع ناي ولادي خخوني خيل حنتي اخا كالي تسمعهم كلهم جديهم وسيلهم حنتي أخا زيت ما علم تترفة إذا أنا واد أنت تباهيلو تجربيعي بزي جربيع أنت خينو تكلينا يكونن تباهيلو يفرس مالتي إذا مالتي هذه نايمرية ونكمو نايمرية إذا هذه تمديبو تمرية كلن تمديبو تنجبارات إذا خطوا دخن تخين خات ورقت قال ما له هذه تجمير إزار لومبر بجربيعي نلاقى نجوابود هذه زي أتن تندك أنيشتن تاينز جبرة حس إبن تاني قدم زنبر يلقى مستي جاجود ويكع مستي محمك خواني خيل ويكع حربي خواني خيل جزء مسوسدة بمنطقة يوم زبول مسيلك تاني قريبية تحسيبه ده حري عدتنا مالتي مجمريا جين بو تحسب مالتي تقوم عندنا تفعل على سبين تحميمون ناي قريبية تحصور بسوري يوم زحصوتي تاني إنساء كلن بسورة بيلوم يوم بقصر يفنى عندنا تي سبين تحميمون درجة تاني السور وقتها بما يجركاس يوهب بفلاين حسانات مالتي يوهبنا يرو لو ما هو يحكمنا مستقبلا كله تجريفي مبر ما بزحتوا بقربية بزح سبنا تتأمن كل تنزلوا أمات نتمرز عنها إن كله إن تتأملوا ذن حمخانو نعيساس حكينا نسون تخوينو أفتمرز أون حكينا تباهلو يعدل الله عليه هيدي مرصا اونا بديمقراطياونتن فتحاونتن معرز ساتف مخانو ايتن غوسه سبا يزاربو اب عدي اب عرقي اب استفلاله وكلنا نايت حزبي ناتو وكلنا زلو ابي وكلنا زلو نسو اب زخونه بايتا يروبتتون زخونه بايتا غاليرو ወይ ከዓወዲ ኢሮብ ተበድሉ እንተባሂሉ من يكتاتل تونا مالتي كلمه كله سب مويتن تخوينو كسبتم شماغله كرغاغعو يغبر افتعيرك ون بعلون حوسيو عندنا ون مودعتاتي عرقي مستودع غزياون نسو اباخص انحلوا توالا هزس نسخاو زي يكون نسخاو زي غبر نسخاوني يترفل كاغلمله زبلو شماغله عد عبيتي ويكع شماغلهات كل غزيه اب تحتي وانا زلوم كافتو كالوت حزبون افليتو زلوم تسمعينت مستحزب زلوم افليتوون زلوم مالتي عام زلوم سبات كوينم ازياتهم مكابون تباهيلهم كلمه كله مسي اونا تزراري بميم كل زغبرو مالتي هذه خنديو ولا هذه مكابوناي بحال نمبر ابزي ايروب بخبابيو كل غزيه نفسن تتغوديو كل غزيه فلوتات سبات نابزيا يل بعلمون ابزي زلوم كبابيتا انا اخدم انا اخير توم تبدلتي انا ساعتم كرلا علني يلو ولا اتياتم بزياتهم كي تلاخون كيلو باي تحاسب اركي يصبو ساتمون ترغاغيعهم حدا ነገር كغبرو ዝገብር ቶሞ ማካቦን ማለትي ኦኒ ዝነበረ ኢዋን ግን ኦኒ خيفلته አይኮነን ከማ አዝጎብሩ እዚ ወላ ህዚ ውን መምሕዳር ፎልጡ ይጎብሩ እንዲዮም تي أونا زنبرة إيوان أونا خيفلت أيخد تا بحري تمساسالي هذه تناي حدث زبلك كذا اللحو إركي يقرأ يفتحك بحالون تخوينه أبا أقصن حلو ومالتي أونا هم أوز مسألة بحالي ينيرو دعر الله تحتاي أبا اللي تناون بعلى بايت الله ومالتي كاب قدم صنحت مالتي كلتيوم بقدم صنحي وبزي ما أخل مالتي هذا يعني يوب حسب اللي تخوينه ويبقون ويكعب قاليلو تبعل ما أخل بحريا أبزين الدرجة تخوينو نايب علوم أخل مالتي هذه أفتما أخل كل جزء تفلت حنتي دحن بوزح هزوي تقلقل أمات تماريس كل جزء أو تعكبت هزوي أبقى أمس تعكب أنت تي أبقى أمس مسأ أفتي نحنا جنائنا درجاسي هزي أبكورا إنا زلنا مع التهبنا أنت إلهم نهي شماغلة ثم تبدلتي ما علتهبهم ولا تي سعيدهم من لسمه درجة كسب شديش تورحي حد جزء يقاتميو 700 يقاتميو حد جزء جن قرب نايم علت منه وحي يقاتميو ويكحا ثم بدلنا إلهم أنت ذي تسعريهم تفعل لا مخنياتي مس
ብኡታት ቁሩብና ይምዱን ጋይ መንፈሳት ይጋጠም እዩ ዝኾነ ኮይኑ ግን ታኦም መሓዝ ሓራሎ ተባሂሉ ኣፍታ ኦም ክሕዝ እንትኮይኑ ቶም በደልቲ ኣማ ኣኻል ኮይኖም ተበደልቲ ብላዕሊ እዮም በደልቲ ካብ ታሕቲ እዮም ዝስልፉ ማለት እዩ ሽማግላ መንጎ ኮይኖም ተሓራሎ ተባሂሉ ታኦም ሒዞም ከው እንድሓር መዓልቲ እና ወሕምበር እንግዝበሃል ነውሪ ሰጀሚሉ ይዘሎታ ነገር እዚ ከው እንድሓር ብምባል ብዙሕ ይኮነን ትበዳሊ ብሓውቡ ኣኩኡ ተኣሲሩ ብድሕሪት ተኣሲሩ ተገኒዙ እዩ ዝመጽ ኣፍታ ዕርቂ ክፈጽም እንትኮይ ቶም ደቂ ኣንስትዮ ይዝግዮ ይብሉ ቶም ኣቕሽቲውን መስቀል ሒዞም እዮም ዝመጹ እዚ ልማኖ እዩ ዝኸው ልማኖ ኮይኑስ ታ የማነይቲ ኢሉ ወዲ ሓውቡ ወይ ሓው ይሕዝ ቶም ኣሕዋት ዋላ ይጸንሑ እዮም እንደገና ታ ጸጋመይቲ ግን መን ይሕዝ ኣኩ ወይ ወዳኩ ይሕዝ ይሁቡ እንድሓርቶም ተቀቢሎም ካብ ዝነበሩ እንታይ ይገብሩ ፈቲሖም ካብ ዝኾነ ሰብ ጻዕዳ ነጸላ ገይሮም ትመገነዝን ገለመለን ተقللهم يوم ዝብልካ ማለት እዩ ተቆልዓ ግን ፈቲሖም ጻዕዳ ኺዳን ከዲኖም ጋቢ ገለ ካብ ዝኾነ ሰብ ሂቦምስ ንሓወቡን ንኣኩኡን እንደገና ከም ቀደሙ ኣየናይቲ ኢሉ ከም ዝሃበ እዚ ይረስዕን እዚ ይውን ከም መን ከም ዝወሰደ ስለ ዝፈልጥ ነው ይርክብ ማለት ተበደልቲ ንበደልቲ ኦም ዝህቡ ዘለው መሊሶም ማለት እዩ መሒርና ማለት ተማሂሩ እዩ ዘለው ማለት እዩ እዚ ብኡ ዝፍጸመ እዚ ዋላ ፈርማ ኣይፍልጥ ናይ ስርዓት ዋን ብምዃኑ መጠን ገሊዮም ተናቺሖም ከይምለሱስ ዋላ ኣብዚ መጽዮም ወና ውዕልን መርተዖን ክፍርም ኣለዎም ገለ ማለት ዝብል ህዝ መጽዩ እዩ ዘሎ ግን መብዛሕትኡ ክሳብ ህዚ ከምኡ ኢሎም ሂቦም ገዲፍና እንተ ኢሎም ደቃ ፈርማ የለን ናብ ውዕልን መርተዖን መኻድ የለን ገለ የለን ኣብ ሰብ ቀረባ ግዜ መሒሮም ስለ ዘለውስ ዳግም ተናሲሖም ዝለዓል ዘረባ የለን ማለት እዩ ቶም ተበደልቲ ካፍቶም በደልቲ ሓንቲ ጓል ይዋሃብ ጓል ደም ትበሃል ቢሊባራ ተባሂሉ ይዋሰው እዩ ማለት ስጋ እንተ ዘይኮይኑ ዋሲው ዝበስሕ እንተ ኮይኑ ኮው ድሓር ወይ ተሓዋዊሶም ኣሎ ብኡታት ዝለዓል ነገር የለን ማለት እዩ ተመረርቲ ኣማሓደርቲ ኣብ ዝኾነ ማሕበራውን ቁጠባውን ዋኒናት ህዝቢ ኢሮብ ወኪሎም ሓሳብ ዘቕርቡን ዝካትዑን እዩ ባህላዊ ስነ ስርዓት መረፃኦና ህዝቢ ኢሮብ ንዝምርሐሉ ስርዓት ኦና ሕግን ስሪትን ሓጊጉ ህዝባዊ ምሕደራን መረፃን የካይድ ከም ዝነበረ ዝገልጹ ድማ ኣታ ሓባባሪ ቤት ጽሕፈት ብምዕባል ባህሊ ወረዳ ኢሮብ መምህር ደስታ ስብሓት እዮም ጾታ ብዘይፈሊ ሃይማኖት ብዘይፈሊ ዓዲ ብዘይፈሊ ብሄረሰብ ኢሮብ ምስ ጉራብት ዘውፅኦ ነይሮም ንኣብነት ካብ ጉለማዳ ሓንታ ግብረ ኣምላኽ ካብ ኢሮብ ብላታ ፍሱሕ ኦና ተስፋ ሓንስ ካብ ሓሰበላ ገብሩ ጉራ ካብ ሳጽዕ ጻዕዳ እምባውን ዝተሓወስዎ ብርክዝ ዝበሉ ሰባት ካብ ሙስሊሙን ካብ ዓሳ ዓሊላ ዝተባሃሉ ያው ኦና እስማኤል ዝበሃሉ ያው ብዙሕ ኮይኖም ኣብ ሰንገዳ ዝተባሃለ ኣብ ናይ ምስ ታሕቶም ምስ ናይ ዓፋርን ምስ ናይ ኤርትራ ዘዳውቡ ንኸጥዕም ምስ ናይ ሓስበላ ኸጥዕሙን ኣብ ሓንታካር ኣብ ዝተባሃለ ንዳልገዳ ብንየው ናብ ዳርሻ ኤርትራ ንዘሎ ረብቶት ነጥዕሙን ኣብ ናይ ጋራሳብ ዝተባሃለ ምስ ጉለ መኻዳውን ንኽጥዕሙን ድማ ኣብ ማንጋረሎ ዝተባሃለ ኻቢታት ብግዚኡ መማእኽሊ ባይታ ማሪጾም ዝወፀ ስሪታት ነውሕ መዓልታትን ዘመናትን ዝወሰደ ኣብ ናይ ደጃስ ወጋድስን ቅድሚው ዘሎ ዘመናት ዝወፀ ስሪት ነይሩ እዚ ናብ ቅድሚ ናብ ዕርቅን ናብ ሽንግልና ያው ንኽመፁ እንትኾይኑ ማለት መጀመርያ እቲ ህዝቢ ዝሃቦት ህዝቢ ዘቐመጠ ቁማጥ ሒዞም እዮም እዚ ተናይ ዕርቂ ስነ ስርዓት ንኽፈጽም መጀመርያ ካብ ናይ ቀሊል መጉዳእቲ ስጋብ ከቢድ ናይ ህይወት محلاف كونتات سنتقاطم ናይ ግድን ሕድሕድ ነገራት ዝወፃ ስሬት ናይ ኢሮብ ዳባሎ እዩ ማናቱ እዚ እንታዩ በቲ ስሬት እንተቀንስካውን ቀንስካለ ይኽብለካዩ ካወፃ እንተ ፈሪድካውን ወይ ፍረደለ እንተ ይልከውን ህዝቢ ይጽደቀልካ ህዝቢ ይፍረደልካ ስለዝብል ትሽማግለ ባህ መጀመራቲ ካብ ቀለልት ዋላት ይቀልል ጸርፍ ጀምርካ ስጋብ ህይወት ስለዝኾነ እገላ ሓወይ በድሉን ስለዝቀለልት ነገራት እንተ ኮይኑ ሓውና ሓወይ ተዓረግና ክብር ዝበለ እንተ ኮይኖም ፈላጣ ዝበሃሉት በደል ዝፈጸመ አካል በደለኛ መሆኑ ባዕሉ ተጣይሱ ናብ ለባማትን ናብ ዓበይቲ ዓዲ ሰማዓና ዘለዎም ይኸድማት መጀመራት ናይ ህይወት መሕላፍ እንተልዩ ናይ ጉራብትን ካልኦት እቲ ካለ ጎዳውን ንኸይበጽሕ ነቲ ዝጎዳ ናብ ሕግ ዘቀርበሉ እቲ ባዕሎም ከይጓዳ ድማ ኣብ መንጎ ዘሎ ቤተሰባት ናይ ምርጋእ ስርዓት ይሰርሕ ማለት እዩ እቲ ዝሞተ ድማ ናይ ግድን ናይ ቀብር ስነ ስርዓቱ በዝግባ ዝፈጸመሉ ትጎዳ ዘሎ ድማ ቀልጢፍካ ናብ ሕግ ቁፅጽር ኣትዩ ናይ ምርጋእ ስርዓት ናይ መስራሕ ናይ ተሕብረሰብ ኣብ ቀረባ ዝጸንሐ ናይ መንግስታዊ ኣካላት ግዴ ይኹን ወድሕሪኡ ናፍትና ዕርቂ ንኸዱ ድሕሪ ውሱን መዓልታት ቶም በደል ዘሎ ዓለታት ናብ ፈላጣትን ናብ ካልኦት ይፈልጡ ናብ ዝበሉ ሰባት ከይዶም በአር ንሕና በድልና ኢና ወድና በድሉ ጓልና በድሉ ስለዝኾነ ናብዞም ሰባት እዚኣቶም ከይድኩም ለሙሉልና ዝብል ነገር ይቐርብ
ያው ድሕሪኡ ባህር ሕራይ ንሕና ንኽእሎ ነገር እንተልዩ ሕራይ ኢሎም ናብቶም ተበደልቲ ብምኻድ ዳኣይተ እገለ ዝፈጸሞ ያው ክኾን እውን ዘይነበሮ ግና ብፍቓድ ኣምላኽ ዝኾነን ንዝኾነ ድማ ምንም ነገር ዝግበር ነገር ስለዘየለ ናብ ዕርቂ እቲ ጥፍኣት እውን ብኸመይ ከም ዝተፈጸመ እቱ ንብርን ጉቡእኹምን ዝኾነ ኮይኑ እሞ ናብ መማእኸሊ ባይታ ቀርበሉና እሞ እቲ ናትኩም ፀገም ብሓውን ተተወደአ ሕሽ ዝብል ነገር ማለት እዚ ይኽብሉ እንተለዉ ንጉስ መማርታ ሰዓሊ መራዕታ ናይ ንጉስ ንርስቲ የንብረካን ናይ ሓው ብሓው ዝወዳእኻዮ ንርስቲ ፍቕሪ እዩ ዝወልደልካ ዝብል መሰላታት ይጥቀሙ ማለት እዩ ኣብዚ ከምኡ ክብልዎ እንተሎ ምናልባት ካብቶም ተበደልቲ ሕንግል ዝብሉ እንተኮይኖም እውን 7 ማዶ ዝበሃል ኣሎ 7 ማዶ ማለት ህያብ ማለት እዩ ህያብ ናይ ግድን ነቶም ዝሕንግዱ ዘለዉ ካብቶም ዓለታት ወይ ድማ ነቶም ካልኦት እውን ጠሚሮም ናፍቶም ኣኽል ማይ ባይታ ክመፁ ኣለዎም ዝብል ከም ዓቕሚ እውን ይወሃቦም ወላቶም ሽማግለታት እውን ብጣዕሚ ካኣልቲ እንተኮይኑ ንዓት እውን ኣእሚንካ ናይ ግድን ናብ መማእኸሊ ባይታ ምምፃእ ናይ ልመና መዓልቲ ካብቲ መበል ሳልሳይ መዓልቲ ጀሚሩ ያው ይቕፅል ማለት እዩ ድሕሪኡ ምናልባት ሻዒቶም ሓዘኖም ዘይወዱ እንድሕር ኮይኑ ንሕና ምናልባት ንእሽተን መዓልቲ ሃቡና ዝብል ነገር ከጋጥም ይኽእል እዩ ሕራይ ማለት ንሕና እውን ዘይሓሰብናዮ ብድንገትን ብሃንደትን ዝኾነ ስለ ዝኾነ ብዛ መዓልቲ እዚኣ መማእኸሊ ባይታ ንቐበልኩም ዝብል ሓሳብ ይቕርቡ ማለት ድሕሪኡ ናብታ ማእኸሊ ባይታ ዝቐርበሉ መዓልቲ ሻዒታ ይጽግመና እንተኢሎም መሊሶም እዮም ዝልመኑ ማለት እዮም ሽማግለ ዘሎ ያው ተማራሊሶም መስለመኑ ናይ ግድን ናብታ ማእኸሊ ባይታ ክመፁ እንተለዎም በቶም በደልቲ ዓለት ንሳት እውን በደለኛታት ምዃኑ ፈሊጦም ነቶም ተበደልቲ እውን ዝግባእ መፅለሊ ባይታ መዕረፊ ባይታ ዝኾኑ ባይታ خلما يوون انتخيلو ما داليم نافتا ما خل بايتا يوم كورو زغبار اوبتي تاديكا غوندي فوقي يبرك عنداد غادي فوقي يبرك عنداد غادي تاماي غاديكم بعنداد تاماي غاديكم بعنداد عنداد تاما دوبلك حلالي واللي يقراتي رادي غندي كحلاك حانن قددين ባህላዊ መረፃ መራሕቲ ህዝቢ ኢሮብ ኦና ካብ እዋን ወራር ጣልያን ጀሚሩ ዝነበረው ተሳትፎ እናነከየ መጽ እዩ ከይዲ ዲሞክራሲያዊ መረፃ ህዝቢ ኢሮብ ኦና ምዚ ዘለናዮ ዲሞክራሲያዊ ተሳትፎ ህዝቢ መረፃ ዝሳነብ ምዃኑ ናብ ወለዶን ክመሓላለፍ ዝዓለመ ንቐጻሊ ወለዶን ክመሓላለፍ ዝኽእል ስራሕቲ ምስናዳት ይሳለጠለው ክብሉ መምህር ደስታ የረድኡ እቲ ዝነበረ ታሪክ ምናልባት ብምሁራት ብርክዝ በለ ጽንዓታት ይካየድ ኣሎ ዶኩመንታሪ ፊልሚ ናይ ኢኮኖሚያውን ማሕበራውን ፖለቲካውን ኩነታት ናይ ኢሮብ ናይ ብሄረሰብ ኢሮብን ነቲ ታሪክ ነተሓቂ ከም ሓቂ ንምዕቃብ ይስራሕ ኣሎ ያው ብርክዝ በሉ ሚድያታት ነዚ ሓቂ እዚ ዝነበረን ሓዝውን ብውስቱን ዋላ ንኸይዳኸሙን ተጠናኽሩ ክጠናኸር ከም ዘሎ ካብ ናይ ፌደራል ናይ ፍትሒ ኢንስቲትዩት ካብ ካልኦት ካቢታት እውን ካብ ብርክዝ በሉ ዩኒቨርሲቲታት መጽኦም ጽንዓታት ንሓቂ ከም ሓቂ ንኸመጥ ሎ ግናቲ ህዝብ ድማ ቀደም ዝመሓደረ ዝነበረ ስርዓት ህዝብ ኣብ ናይ ህወደ ግዜ እውን ህዝብ ተረኺቡ ስለ ዘሎ እቲ ዝነበረ ዲሞክራሲያዊ ስርዓት ህዝብ ኣሎ ብዝብል ብኸመይ ይቕበል ዝገብሮ ብኸምኡውን ንغይር ሰዓውን ንውላዱ ብኻቢኡ ንኽመሃርን ንኽፈልጦን ወለድ ናይ ግድን ናይ ምስትምሃር ስራሕቲ ይሰርሐሉ ብዝበለፀውን ክሰርሕሉ ዘሎ ምክንያቱ ተሓቂ መሰረቱ ቀፂልካ ንቐጻላይ ወለድ ምውራስ እውን ኣገዳሲ ስለ ዝኾነ ኣብ ምዕቃብን እቲ ናይ ካልኦት ሰባት ንኽፈልጡ ያው ስራሕቲ ይስራሕ እዩ ዘሎ ኣብ ዙርያ ባህላዊ ህዝባዊ መረፃ ህዝቢ ኢሮብ ኣድሂብና ንሎሚ ዘዳለናልኩም መደብ ዕንቁታት መምህር ደስታ ብዘመሓላልፍዎ መልእኽቲ ንዛዝም ኣሳናድየ ዘቕረብኩልኩም መኮነን ይብራ ኣብ ቀጻሊ ብኻሊእ ክስካብ ንረኽብ ሰናይ ቅነ እዚ ሎሚ ዘሎ መንእሰይ ሮቦቶት ከም መሓላለፎ ዝደሊ ከም ናይ ቤት ጽሕፈት ባህሊ ወረዳ ኢሮብ ከም ናይ መንግስቲ ወኪል ኮይነ እንታይ እዩ ንሕና ኢትዮጵያውያን ብፍላይ ተጋሩን ሮቦቶት ናይ በዓልትና ታሪካዊ መጻጻን ናይ በዓልትና ኣመጋግባ ናይ በዓልትና ናይ ፀጉሪ ኣበጻጽራ ናይ በዓልትና ባህላዊ ምግብታት ኣለውና እዩ ናይ በዓልትና ባህላዊ ፀወታታት እውን ኣለና እዩ እዚኦም ምቁራት ብዝኾኑ ብዝተፈላለየ መንገድታት ብተዋስኦታትን ብዝተፈላለየ መንገድን ተሰሪሕናዮ እቲ ታሪካዊ ኣመጻጽኣና ኩሉ እውን ናብ ውላድና ወለድ እውን እናተዋርሱ ውላድ እውን ተረከብቲ እናኾነ እንድሕር ኮይኖም እዚ ዝጸንሐ ጽቡቕ እዩ ምክንያቱ ሎሚ ግዜ ንሓፍትኻ እንተኽቢርካ ንሓውካ እውን እንተኽቢርካ እቲ ዝነበረ ባህሊ ናትካ መግለጺ ናይ ካል መግለጽ ናትካ ኾነ ይኽእል ናትካ መግለጽ ናትካ እዩ ዝኸውን ምክንያቱ ናይ ካል ድሕሪ ግዜ እንታይ እዩ ካምባርያ ተሸጥካ ከተረፍ ዘለኻ ማለት እዩ እዚ እውን ንኸይኸውን ዝነበረ ታሪክ ባህልን ዓቂቦም ቋንቋኦም ወዓቢሎም ጠይቆም እንተዘኸይዶም ወለዲ ናይ ምርካብ ሓላፍነት
ውላዶም ድማ ተረከብትና ይመራ ሓላፍነት እዚ እንተዘቀጽሉ ብፍላይ ናይ ወፃ ሃገራት ባህሊ ንሃገርና ብፍላይ እውን ንሕና ከም ኣናሳ ብሄረሰቡን ባህልና ጽቡቕ ዝጸንሐ ናይ አቃብላ ጋሻ ይኹን ናይ ስነ ስርዓት አመጋግባን ብዙሕ ነገራት ይጠፍእ ስለ ዘሎ ተመናሰ ወለዶ ወዝን ምዕቃብ አፍተን ብፍላይ ጽቡቕ ዝነበረ ናይ በዓላ መስቀል አካብራ ካልኦት ዓበይቲ በዓላት ሓቢርካን ተሃዲስካን ተሕልፎ ምሕዝነትን ናይ ምትሕላይ ስራሕቲ ሓያዙን ተጠናቀረሉ ዝቆጽለሉ ኣብ ዘለለውን ምሕዝነትን ሓድነትን ምስቶም ካልኦት ናይ ኢትዮጵያውያን ወገናትን ስካልኦት ወገናትን ባህሎም መፍላጥን ንባዕሎም መጀመሪያ ባህሎም ዓቂቦም ናይ ሓድነት መንፈስ ዝፈጥሩሉን ዝጠናኸሉ መንገዲ ክፈጠረሉ ኢለ ሓሳበይ ዝደሊ كحلا كان قديتي